ሰላም ሰላም ሰላም፣ መርሓባ መርሓባ። ኣብዛ ቪድዮ እዚኣ ድማ ብዛዕባ ኤኪቫለንት ናይ ሰቨራል፣ which is ሓያሎ፣ ክንመሃር ኢና። እሞ ሰናይ ምክትታል። ሓያሎ መብዛሕትኡ ነታ ብዙሓት፣ ከም ብዙሓት፣ ብዙሓት ኣባጊዕ፣ ብዙሓት ኣጣል፣ ብዙሓት ከምኡ እያ ተስምዕ። ሓያሎ ክንብል ከለና ድማ ሓያሎ ከብቲ ንዝቑጸር እዩ። እሳ ሓያሎ ስልማታት ውድድር ተዓዊታ። She won several awards። ኣብዚኣ ድማ ሓንቲ ከዘክረኩም ዝደሊ፣ እሳ ሓያሎ ስልማት ውድድራት ተዓዊታ ኣይኮነን። ውድድራት ዘይኮነሲ ስልማታት እዩ። ስልማታት ናይ ውድድር እያ ተዓዊታ። ውድድራት ኣይኮነትን። ኣዋርድስ ስልማታት እዩ። ሓያሎ ሃቐናታት ተኻይዳቶም። Several attempts were made. Several attempts were made. ሓያሎ ህዝቢ ተኣኪባቶም፣ ተኣኪቦም ኣይኮነን። Remember፣ ኩሉ ግዜ በሊዖም፣ ሰትዮም፣ ገለ ክንብል ከለና፣ እዚታት ብምሉኡ ንምንታይ እዩ ዘመልክት? ንዓቢ ሰብኣይ፣ ንዓቢ ሰብኣይ ናይ ክብሪ እዩ ዘመልክት። ስለዚ እዚኣ፣ እዛ ቶም ኣይትርስዕዋ ኢኹም። ቶም፣ ቶም ተኻይዳቶም። See, remember? እዚኣ እንታይ ኢልናያ? ኩለን ከምኡ ዓይነት፣ ኦኬ፣ ካብዚኣ እየ ዝጅምር ዘለኹ፣ ግን ተመሳሳሊ ኣገባብ እዩ ዘለወን። ሕራይ? ሓያሎ ህዝቢ ተኣኪባቶም። Several people gathered። እሱ ሓያሎ መጻሕፍቲ ይውንን። He owns several books። ሓያሎ ምርጫታት ኣለውታ። This is simple present tense። ሓያሎ ምርጫታት፣ ምርጫታት ስለ ዝበልና ኣለዉ ኣይንብልና። ኣለዉ ንሓደ ሰብ እዩ ዘመልክት ከምቲ ዝበልናዮ። ስለዚ ታ ክትውሰኽ ኣለዋ። ኣለውታ። ሓያሎ ምርጫታት ኣለውታ። Several options available። ኣነ ሓያሎ ግዜታት በጺሐዮ ኣለኹ። I have visited several times። ሓያሎ ኣዕዋፍ ጭቕጭቕ ኢላተን። Several birds chirped። ጭቕጭቕ ኢለን ኣይንብልና፣ ጭቕጭቕ ኢላተን። ኢለን ንሓንቲ ዓባይ ሰበይቲ ዘመልክት ኢለኩም። ግን እቲ ዝበዝሐ ግዜ ሚስቴክ ናና ከምኡ ማለት እቲ ናይ ክብሪ ስለ ንሕውሶ እዩ። ሓያሎ ኣዕዋፍ ጫቕጫቕ ኢላተን፣ ኢለን ኣይኮነን። Several birds chirped። እሳቶም ሓያሎ ብድሆታት ገጢሞም ዋቶም። እዚ ድማ ፓስት ተንስ እየ ዝዛረብ ዘለኹ፣ ሕሉፍ እዩ። They faced several challenges። ቻለንጅስ ብድሆታት ማለት እዩ። እሳቶም ሓያሎ ብድሆታት፣ እቶም ብድሆታት ብዙሓት እዮም። የስ፣ ፕሉራል እዩ። ስለዚ ገጢሞም ዋቶም። ገጢሞሞም ኣይንበል። እቲ ዝበዝሐ ግዜ ጌጋ ንገብሮ፣ እሳቶም ሓያሎ ብድሆታት ገጢሞሞም። ኖ፣ ገጢሞም ዋቶም። ሓያሎ ሓሳባት ፈሊቓቶም። Several ideas emerged። ንሕና ሓያሎ ስእልታት ኣልዒልና። We took several photos። ሓያሎ ኣኼባታት ተሰሪዓቶም ኣለውታ። ተሰሪዖም ኣይኮነን። ተሰሪዖም ኣለዉ ተልና ንሓደ ዓቢ ሰብኣይ እዩ። ተሰሪዖም ኣለዉ። ኣቦ ዮሃንስ ተሰሪዖም ኣለዉ እምበር ሓያሎ ኣኼባታት ተሰሪዖም ኣለዉ ኣይበሃልን እዩ። Always remember, subject verb agreement። ሓያሎ ኣኼባታት ተሰሪዓቶም ኣለዉ ዘይኮነ ድማ ኣለውታ ናይ ብዙሓት። Several meetings scheduled። እሱ ሓያሎ ኣዕሩኽ ኣለውዎ። He has several friends። ሓያሎ ማካይን ሓሊፋተን። Several cars passed by። ሓያሎ መካይን ሓሊፋተን። ሓሊፈን ኣይኮነን። ሓሊፈን። ኣደይ ፀሃይቱ በዛ ሓሊፈን። So remember all the time። ምስ ደጋገምካዮ፣ እቲ ትገብሮ ነበርካ ጌጋ ርዳእካ እዩ። So we have to improve ንኣና ኣገባብ ኣዘራርባና። ሓያሎ መፍትሕታት ተተሊማቶም ኣለውታ። Several solutions proposed. ሓያሎ መፍትሕታት ተተሊማቶም ኣለውታ። ኣለዉ ኣይንብሎምን ኢና፣ ሓያሎ ስለ ዝኾኑ ኣለዉ ንሓደ ሰብ እዩ። የስ፣ ኣለውታ። እዚ ድማ ተተሊሞም ዘይኮነ ተተሊማቶም ንብል ማለት እዩ። Several solutions proposed. እሳ ናብ ሓያሎ ሰባት ደዊላ። She made several calls. ሓያሎ ኣርእስትታት ተመይጡላቶም። Several topics discussed. እዚ ተመይጡሎም ኣይኮነን። ነቦ ዮሃንስ ተመይጡሎም፣ ነደይ ተብርህ ተመይጡለን። እዚ ግን ሓያሎ ኣርእስትታት እዩ ተመይጡላቶም። So remember፣ ሰቲ ንምሃሮ ዘለና ናይ ብዙሕ ምስ ብዙሕ ኣይንረስዕ። Subject verb agreement። ኣነ ሓያሎ ግዜታት ርእየዮ ኣለኹ። I have seen it several times. ሓያሎ መንገድታት ናብኡ ይመርሑታ እያቶም። So እዮም ኣይንብልን ኢና፣ እዮም ክንብል ኣይንኽእልና፣ ይመርሑ ክንብል ድማ ኣይንኽእል ኢና። ምኽንያቱ ብዛዕባ ሓያሎ መንገድታት ኢና ንዛረብ ዘለና። ሓያሎ መንገድታት እዩ። So ናብኡ ይመርሑታ እያቶም ክንብል ኣለና። Several paths lead there. እሳቶም ሓያሎ ቦታታት በጺሓቶም እያቶም። እሳቶም ሓያሎ ቦታታት፣ ሓያሎ ቦታታት በጺሖም ኣይንብልን ኢና። በጺሖም እሶም ተኾይኖም ኣብ ክንዲ እሳቶም ንብል፣ እሶም ንሓደ ዓቢ ሰብኣይ፣ እሶም ሓያሎ ቦታታት በጺሖም እዮም ምበልና። See, this is perfect example. እሶም ሓያሎ ቦታታት በጺሖም እዮም ምበልና። እዚ ንሓደ ሰብ እዩ፣ ንዓቢ ሰብኣይ እዩ። So remember፣ እሳቶም እየ ዝብል ዘለኹ። እንደገና እዚ ድማ ሓያሎ ቦታታት ሪፈር እገብር ኣለኹ። በጺሓቶም እያቶም። They have traveled several places. ሓያሎ ሰዓታት ኣብ ስራሕ ሓሊፋቶም። Several hours spent working. So ቪድዮ ናብዚ ወዲእና ኣለና። ብዝተረፈ ሰሰናዩ ጠጥዕሙ። And ሓንቲ ድማ ዝላበወኩም፣ practice, practice, practice. When you read more, when you exercise more, you learn more and you become confident on the subject. So see you on my next video and bye for now.